ገለ ሰባት ንምንታይ ርእሰ ተኣማንነት ዘለወን ደቂ ኣንስትዮ ይፈርሑ? ስነ ኣእምራዊ ሓቂ ድሕሪ ዘይምቾት ሕብረተሰብ ምስ ሓያላት ወይ ድማ ምስ ጠንካራታት ደቂ ኣንስትዮ። ሰላም ንኩለኹም ይኹን። ሄለን ሃፍቱ እየ። እንኳዕ ናብ ዲኖና ማይንድሴት ኤንድ ሂሊንግ ስፔስ ብሰላም መጻእኹም። ሎማዓንቲ እስቲ ሓደ ሓደ ደቂ ኣንስትዮ ወይ ድማ ብዙሓት ደቂ ኣንስትዮ ሲ ርእሰ ተኣማንነት ክዓቢ ከሎ፣ ክረኣያ ከለዋ፣ ክወጻ ከለዋስ ብዙሓት ሰባት ሲ ዘይምችውነት ይስምዖም፣ ብዙሕ ነገራት ይስምዖም እና ኢቭን ንሓዳር ክሳብ ዘይምምራጽ ዝበጽሑ ብዙሓት ነገራት ኣለዉና። ንምንታይ እዩ? ንምንታይ እዩ ጓል ኣንስተይቲ ክትወጽእ ከላ፣ ክትረአ ከላ ሲ ንብዙሓት ሰባት ስግኣት ትኸውን ዝብል ሎማዓንቲ ክነዋግዕ ኢና። ሎማዓንቲ እዚ ኣዝዩ ዓሚቕ ነገር እየ ከዋግዐኩም ደልየ ዘለኹ ማለት እዩ። ብዙሓት ደቂ ኣንስትዮ ዘጋጥመን ኮይኑ ግና ውሑዳት ሰባት ብግልጺ ዝእመንዎ ነገር እዩ። ርእሰ ተኣማንነት ዘለወን ደቂ ኣንስትዮ ንገሊኦም ሰባት ምቾት ከም ዘይስምዖም ዝገብራ ስለምንታይ እዩ? ሓቲትኩም ትፈልጡ ዶ? ኣነ ብተደጋጋሚ ይሓትት እየ፣ ይርኢ እየ እውን። ዝኾነ ካብ ዝኾኑ ሰባት ንእሽተይ ብልጽ ተይልካ፣ ሓሳብካ ብኣግባብ ምግላጽ እትኽእል ዓይነት ሰብ ተኾይንካ፣ ኮታስ ተናጊርካ ተእምን ተኾይንካ፣ ወይ ድማ ኣይ እዚ ትኽክል ኣይኮነን ወይ ከዓ እምቢ ትብል ተኾይንካ፣ በቃ ብጣዕሚ ብዙሕ ሰብ እዩ ዝሃድመካ እና ምስክር ኮይነ ኣለኹ ማለት እዩ። ነዚ ስለ ዘስተውዓልኩ እየ እዚ ነገር እዚ ምሳኻትኩም ክዛተ ኣምፅኤዮ ዘለኹ። ስለምንታይ እዩ ሓያላት ደቂ ኣንስትዮ መብዛሕትኡ ግዜ ብዝያዳ ብተሪር ዝንቀፋ? ንምንታይ እዩ? ብግልፂ ዝዛረባ ደቂ ኣንስትዮ ንምንታይ እዩ ብዙሕ ነገር ዝበፅሐን? ብዙሕ ግዜ፣ ከዚ ሓደ ሓደ ግዜ እንታይ ይበሃላ እዘን ከምዚአን ዓይነት ደቂ ኣንስትዮ? ቱ ማች እየን፣ ዲፊካልት እየን፣ ከበድቲ እየን፣ ዲስሪስፔክትፉል እየን፣ ሰብ ዘኽብራ ዓይነት ኣይኮናን፣ ኣሮጋንት እየን ወይ ከዓ ዕቡያት እየን እውን ይበሃላ። ካብኡ እውን ሃንድል ንምግባር እውን ሃርድ እየን ወይ ድማ ከበድቲ እየን፣ ንምትሓዘን እውን ኣፀጋሚ እየን እናተባሃለ እውን ይውጋዕ እዩ። እና ንምንታይ እዩ? ስለምንታይ ከ እዩ ብስሩ ሕብረተሰብ ሓደ ሓደ ግዜ ንደቂ ኣንስትዮ ኣብ ገዛእ ርእሰን ብምእማነን ጥራይ ዝቐጽዐን? ንምንታይ እዩ? እቲ ሓቂ ዝመስለኒ ብዙሓት ሰባት ወይ ከዓ ብዙሓት ደቂ ተባዕትዮ ይኹኑ ብዙሓት ሰባት ብዝብል እንጠቕልሎ እሞ ንኹለን ደቂ ኣንስትዮ ኣይፈርሑን ዝብል እምነት እዩ ዘለኒ። ካብተን ደቂ ተባዕትዮ ዝፈርሕወን ደቂ ኣንስትዮ ግና መብዛሕትኡ ግዜ ዋግአን ዝፈልጣ፣ ድምፀን ዝጥቀማ ወይ ከዓ ዝስምዓ፣ ዶባት ወይ ከዓ ባውንደሪ ዘቐምጣ፣ ብናጽነት ዝሓስባ፣ ምቁጽጻር ዘይቅበላ እየን ኮይነ ረኺበየን ዘለኹ ማለት እዩ። ኣብ ደቂ ኣንስትዮ ምትእምማን እንተሃልዩ ንዘይጥዑይ ስርዓታት፣ ስቡር ኢጎታት፣ ስምዒታዊ ዘይውሕስነትን ባህላዊ ትጽቢታትን ይፈታተን እዩ። ሎሚ ድማ ገለ ሰባት ርእሰ ተኣማንነት ዘለወን ደቂ ኣንስትዮ ዝፈርሕሉ ስነ ኣእምራውን ማሕበራውን ምኽንያታት ክነቃልዕ ኢና። ርእሰ ተኣማንነት ዘለዋ ጓል ኣንስተይቲ እንታይ እያ ፈለማ? እንታይ እያ ርእሰ ተኣማንነት ዘለዋ ጓል ኣንስተይቲ ዝብል ነገር ቅድሚ ምጅማርና ሓደ ኣገዳሲ ነገር ሓቢርና ክንርዳእ ይግባእ። ርእሰ ተኣማንነት ዘለዋ ጓል ኣንስተይቲ ናይ ግድን ዓው ኢላ ትዛረብ እያ ማለት ኣይኮነን። ዓው ኢላ ትዛረብ እውን ኣይኮነትን። ማለት እውን ርእሰ ተኣማንነት እኮ ትዕቢት ኣይኮነን። ርእሰ ተኣማንነት ምኹራዕ ኣይኮነን። ርእሰ ተኣማንነት ስምዑኒ ዓውዓው ምባል ኣይኮነን። ርእሰ ተኣማንነት ማለት ብቐሊሉ ኣብ ዋጋኻ ምእማን፣ ንነብስኻ ምኽባር፣ ብዘይ ፍርሒ ሓሳብካ ምግላጽ፣ ከምኡ እውን ንኻልኦት ሰባት ምቾት ኢልካ ንነብስኻ ዘይምጉዳእ እዩ። እዚ ትገብሩ ዶ? እዚ ትገብራ ዶ? ንባዕልኹም ዘለኩም ዋጋ ትርድኡ ዶ? ንነብስኹም ተኽብርዋ ዶ? ብዘይ ፍርሒ ሓሳብኩም ትገልጹ ዶ? ምናልባት እዞም ነገራት እዚኦም፣ እዞም ሰለስተ እዞም ቀለልቲ ነገራት እኳ እንድሕር ትገብሩ ኮይንኩም ኣብ ርእሰ ምትእምማን ውሽጢ ኢኹም ዘለኹም ማለት እዩ። ርእሰ ተኣማንነት ዘለዋ ጓል ኣንስተይቲ ከምዚ ዝስዕብ ክትከውን ትኽእል እያ። ንኣብነት ጸጥ ዝበለት፣ ጸጥ ዝበለት፣ ልስልስቲ፣ ኣነስታዊ ወይ ድማ እዚ ፌሚኒን ዝኾነት፣ ስምዒታዊ፣ መንፈሳውን ራእሳን በሳል ዝኾነት፣ ጻምእ ዓወት ዘለዋ ወይ እውን ህድእ ዝበለት ክትከውን ትኽእል እያ። ግድን ረኣዩኒ፣ ፍለጡኒ፣ ኣዳምጹኒ ትብል ኣይኮነትን ማለት እዩ። ርእሰ ተኣማንነት ውሽጣዊ ድሕንነት እዩ። ብዛዕባ ጫውጫው ኣይኮነን። ሕማቕ ኣጋጣሚ ኮይኑ ሕብረተሰብ መብዛሕትኡ ግዜ ኣብ ደቂ ኣንስትዮ ዘሎ ምትእምማን ብጌጋ ይርድኦ እዩ። እቲ ሕብረተሰብ ብጌጋ ምርድኡ ጥራሕ ዘይኮነስ ብስሩ እቲ ትርጉም ርእሰ ምትእምማን እውን ተቐይሩ እዩ። ዘይግባእ ንዝገብር እውን ኮንፊደንስ እኮ እናተባሃለ ይሙገስ እዩ ዘሎ። ስለዚ ቅድሚ ናይታ ጓል ኣንስተይቲ ምቕባሉ ትርጉም እቲ ዘይምትእምማን እውን ብዝግባእ ወይ ድማ ስለ ኮንፊደንስ ንባዕሉስ ብዝግባእ ክርዳእ ኣለዎ ኢለ ይሓስብ። ኣብ ማሕበረሰብና፣ ናት ኦንሊ ኣብ ማሕበረሰብና፣ ዋላ እንደ ኣብ ካልኦት ለክል ይኽእል ኢለ ተስፋ ይገብር እና ዘይኮን ነገር ዘይግባእ ነገር ገለ ገይሮም በቃ ዝኾነ ቫይራል ተወፂኦም ገለ ምናምን ብዙሕ ሰብ ተፈሊጦም ሲ ከምዚ በቃ ርእሰ ተኣማንነቶም ልዑል ከም ዝኾነ ዝንገረሎም ብዙሓት ሃሳሳት ሰባት ኣለውና ኣብዚ ምድርና። ኮንፊደንስ እና ስርዓት ኣልበኝነት ብደንቢ ገይሩ ክፍለ ኣለዎ ካብ ዝብል እዩ። እስቲ ቀዳማይ፣ ርእሰ ተኣማንነት ዘለወን ደቂ ኣንስትዮ ንምቁፃፃረን ዝኸበደ እዩ ይበሃል እዩ። ገለ ሰባት ርእሰ ተኣማንነት ዘለወን ደቂ ኣንስትዮ ካብ ዝፈርሕሉ ዓብዪ ምኽንያት ሓደ ርእሰ ተኣማንነት ዘለወን ደቂ ኣንስትዮ ንምትላል ኣፀጋሚ ስለ ዝኾና እዩ። ትሑት ርእሰ ምትእምማን ዘለዋ ሰበይቲ ተርእዮም ባህርታት ከዓ ዘይምክብባር ምፅዋር፣ ሱቕ ምባል፣ ፍርሒ ምንፃግ ወይ ድማ ፍርሒ ምሕዳግ ወይ ድማ ቀፃሊ ፍቓድ ምድላይ እተርኢ ዓይነት ጓል ኣንስተይቲ እያ። ርእሰ ተኣማንነት ዘለዋ ጓል ኣንስተይቲ ግና ኣይፋል ትብል እያ። ዘይተኣምነሉ ልክዕ ዘይኮነ ተኾይኑ ኣይትቕበለካን። ቻሌንጅ ትገብረካ ትኽእል እያ። ዶባት እውን ተቐምጥ እያ። ዘይፍትሓዊ ኣተሓሕዛ ኣብ ሕቶ እውን ተእቲ እያ። ብግልፂ ትዛረብ፣ ክብራ ድማ ትሕሉ ማለት እዩ። ንሰባት ንምቁፅፃር እዚ ስግኣት ኮይኑ ይስምዖም ስለ ዝኾነ እዮም ርእሲ ተኣማንነት ዘለዋ ወይ ድማ ብባዕላ እትተኣማመን ጓል ኣንስተይቲ ኩሉ ግዜ ስደት ዝበፅሓ ማለት እዩ። ንምንታይ እንተኢልና ከዓ ምኽንያቱ ጓል ኣንስተይቲ ዋጋኣ ምስ እትርዳእ ምቁፅፃር ይኸብዶም ማለት እዩ። ንምንታይ ከመይ ስለ ትብል ከምዚ ትብል ተኾይና ከዓ መልሲ እያ ክተስእኑ። እሱ ኢልካ ምቁፅፃር ዝበሃል ሰብ የለን። ኣይኮነን ንሰብ ይትረፍሲ ንእንስሳ እኳ ብዘይ ኣግባቡ ክንቆፃፀሮ እኮ ግቡእ ኣይኮነን ሓቀይ። ስለዚ ገለ ሰባት ኣብ ደቂ ኣንስትዮ ምቹውነት ዝስምዖም ከምዚ በቃ ኣናእሽቱ ኮይነን ንእሽተይ ምዃነን እንተኣምና ስቕ እንትብላ ፅግዕተይና ኮይነን ክፀንሓ እንትኽእላ ወይ ድማ ብስምዒት ድኹም ኮይነን ምፅናሕ እንትትኽእላ እዩ ማለት እዩ። ስለዚ ጓል ኣንስተይቲ ብስምዒት ምስ ትሕይል ካብ ስቕታ ዝጥቀሙ ሰባት ምቾት ዘይብሎም ይኾኑ ኣለዉ ማለት እዩ። ካልኣይ እውን ርእሰ ተኣማንነት ዘለወን ደቂ ኣንስትዮ ንዘይውሕስነት ካልኦት ሰባት የቃልዓ እየን። ከመይ እንተኢልኩም ርእሰ ተኣማንነት ከም መስትያት እዩ ዝሰርሕ። ውሕስነት ዘይብሎም ሰባት ርእሰ ተኣማንነት ዘለዋ ሰበይቲ ወይ ከዓ ጓል ኣንስተይቲ ምስ ዘጋጥሞም ሃንደበት ከምዚ ክስምዖም ይኽእል እዩ ውሽጦም። ሃንደበት ከምዚ ክስምዖም ይኽእል እዩ ኣብ ውሽጦም። ንኣብነት እኹል ዘይኮኑ፣ ምፍርራሕ ወይ ድማ ተፈራርሖም ዘላ ኮይኑ ክስምዖም ይኽእል እዩ። ብስምዒት ድኹማት ዝኾኑ ከምዚ ኣለኩም ሓቂ ደካማ ካብታ ጓል ስሶም ንእሽተይ ምዃኖም ክስምዖም ይኽእል እዩ። ዘይዕዉታት፣ ዘይረኣዩ ኮይኑ እውን ክስምዖም ይኽእል እዩ ማለት እዩ። ስለዚ ትዕብለሙላ ኮይኑ ስለ ዝስምዖም እዚ ነገራት እዚ ፍጹም ክቕበልዎ ኣይክእሉን። እቲ ዝገርም ግን ኣብ ክንዲ ንዘይውሕስነቶም ዝፍውሱስ ገሊኦም ነታ ሰበይቲ ብስነ ኣእምራዊ መዳይ ከጥቅዕዋ ይፍትኑ ማለት እዩ። ትርእዩ ኢኹም ወደፍቲ ማሕበራዊ ሚድያታት ብዙሕ ነገር ኢና እናረአና ንውዕል ዘለና። ንምንታይ? ምኽንያቱ ንሓደ ሰብ ምፍራስ ካብ ንነብሱ ምምሕያሽ ዝቐለለ ኮይኑ ስለ ዝስማዕ ማለት እዩ። ከዛ ኣነስ ከምዚ ሎው ሰልፍ ኤስቲም ወይ ድማ ብባዕለይ ብምትእምማን ሎው ዝኾነ እንትንተሃልዩንስ ክንዲ እናስተኻኸልኩ ብባዕለይ ምትእምማን ገለታት ንዓረኹ ክንዲ ልኸድሲ ኣብ ካልኦት ሰባት እስኻ እኮ ብባዕልኻ ኣይትተኣማመን እዩ፣ እስኻ እኮ ከምዚ ኢኸ፣ ንስኻ እኮ ከምዚ ኢኻ እናበልኩስ እናተፃረፍኩ ብምውዓለይስ ሳቲስፋክሽን ክረክብ ከለኹ ማለት እዩ። እቲ ዝቐለለ ንዕኦም እዚ እዩ። ነዚ እዩ ድማ መብዛሕትኡ ግዜ ርእሰ ተኣማንነት ዘለወን ደቂ ኣንስትዮ ከምዚ ዕቡያት ከም ዝኾና፣ ኣዝየን ትዕቢተኛታት ከም ዝኾና፣ ድሌቲ ኣቓልቦ ከም ዝኾና፣ ነፃ ከም ዝኾና ወይ ድማ ዘፍርሓ ዓይነት ሰባት ከም ዝኾና እናተገበረ ዝግለጽ ማለት እዩ። ብዙሕ ግዜ እታ ሰበይቲ ወይ ከዓ እታ ጓል ኣንስተይቲ ኣይኮነትን እቲ ጸገም ዘላ ኣብዚ ኣብ ካልኦት ንዘሎ ዘይውሕስነት ተቃልዕ ጥራሕ ስለ ዘላ እዩ። እዚ ድማ ኣብ ካልኦት ዘሎ ዘይውሕስነት ሲ ከቃልዕ ኣለኒ ኢላ ኣይኮነትን። ባይ ዲፎልት እዩ እዚ ነገር እዚ ዝፍጠር ዘሎ። ሳልሳይ እውን ሕብረተሰብ ብታሪኽ ንደቂ ኣንስትዮ ናይ ስቕታ ሽልማት ወይ ከዓ ሪዋርድ ሂቡ እዩ። ከመይ እትልኩምኒ ሓንቲ ጓል ኣንስተይቲ ስቕ ትብል ተኾይና፣ ርግእ ትብል ተኾይና፣ ህድእ ትብል ማለት በቃ ዝኾነ ነገር እናነገርካያ እሺ እወ ምናምን ትብል ተኾይና ሲ ከምዚ በቃ ዝኾነ ብቻ ሽልማት ዝሃባ ነገር ኣሎ ክገልፆ ስለ ዘይከኣልኩ እየ። እና ንወለዶታት ብዙሓት ባህልታት ንደቂ ኣንስትዮ ሱቕ ምባል፣ ኣኽበርቲ ክኾና፣ ስቕ ኢለን ክፃወራ፣ ካብ መሪሕነት ክውገዳ፣ ንነብሰን ድማ ብስምዒት ንኣሽቱ ክገብራ ተሰሪሑለን እዩ። ደቂ ኣንስትዮ ብዙሕ ግዜ ስቕታ ዘብዝሓ፣ ተገዛእነት፣ ትዕግስቲ ከምኡ እውን ርእሰ መስዋእቲ እትገብር ትነኣድ ስለ ዘላ እዩ። ሕዚ ሓደ ሓደ ግዜ ኣብ ዝኾነ ጉዳይ ሲ ብደንቢ ውጥር ኣቢለ ሰባት ከዋግዕ ተፈቲነ ኖ ኢለ ዝኾነ ሓሳበይ ካፍቲ ኣኻኺበ ከዋግዕ ተሞኪረ ሲ ቅድሚ ሕዚ ረጋዕታኺ ደስ ክብል ገለ ዝብለኒ ዝነበረ ሰብስ ተመሊሱስ ኣዳማፂት ኩኒ፣ ርግእ በሊ፣ ካብ ብዙሕ ምንጋር ብዙሕ ምስማዕ እዩ ፅቡቅ ኢሎም ገለ ክመኽሩኒ ዝፈትኑ ሰባት ኣለውና። ብጣዕሚ እዩ ዝገርመኒ ናይ ብሓቂ ማለት እዩ። ብካሊእ ግዜ እኮ ርግኣታይ ገለ ዘድነቑ ሰባት እኮ እዮም ኣብ ካሊእ ግዜ ከዓ ርግእ በሊ ገለ ይብሉኻ። ንምንታይ? ንስኻ በሊጽካ ተተሪእኻዮም ዘይውሕስነት ስለ ዝስምዖም እዩ። ስለዚ ጓል ኣንስተይቲ ብግልጺ ትዛረብ እንተኾይና፣ ዝተምሃረት እንተኾይና፣ ብስምዒት ሓያል ዝኾነት እንተኾይና፣ ብገንዘብ እውን ናጻ ዝኾነት እንተኾይና፣ ወይ ብህዝቢ ትረአ ዓይነት ምስ እትኸውን፣ ገለ ሰባት ብዘይምፍላጥ ከይሓሰብዎ ከየስተንተንዎ ዘይምቹውነት ክስምዖም ይኽእል እዩ። ዝገርመኩም ግን ደቂ ኣንስትዮ በቃ ብጣዕሚ ስቕ ክብላ፣ ተገዛእቲ ክኾና፣ ትዕግስቲ ምናምን ክህልወን፣ ርእሰ መስዋእቲ ዝገብራ ክነኣዳ ከለዋ፣ ኣብ ደቂ ተባዕትዮ ግን መራሕቲ ክኾኑ፣ ብድፍረት ክዛረቡ፣ ቦታ ክወስዱ፣ ከምኡ እውን ስልጣኖም ክገልጹ ግን ይፍቀደሎም እዩ ማለት እዩ። ንምንታይ? እዛ ጓል ኣንስተይቲ ከምዚ ብግልጺ ትዛረብ ዝተምሃረትና ብስምዒት ዝበሰለት ዓይነት ክትከውን ከላ፣ ንብዙሓት ሰባት ዘይምቹውነት ንኽትስምዖም ትገብር ኣላ ማለት እዩ። እዚ ከዓ ከይሓሰብዎ ምዃኑ ነጊረኩም እየ። ንምንታይ ዝብል ሕቶ ንምልስ ከለና ከዓ፣ ምኽንያቱ ንሳ ንኣረጊት ማሕበራዊ ኩነታት ትፈታተን ስለ ዘላ እያ። እቶም ማሕበረሰብና ዘለዉ ከዓ ማሕበረሰብ ዓለም ዘሎ ትኽክል ዘይኮነ ነገራት ስለ ትፈታተኖ እዩ። ትጽቢት ወይ ድማ እዚ ኤክስፔክቴሽን ትሰብር። ሰባት ድማ መብዛሕትኡ ግዜ ነቲ ንባህሊ ዝፈታተን ኣዝዮም የጥቅዕዎ እዮም ማለት እዩ። ራብዓይ እውን ርእሰ ተኣማንነት ዘለዎን ደቂ ኣንስትዮ ዲስሪስፔክት ናይ ምቕባል ተኽእሎአን ብጣዕሚ ትሑት እዩ። እንድሕር ዘይተኽብረን ኮንካ ካባኻ ህልም ስውር እየን ዝብላ። ርእሰ ተኣማንነት ንዳይናሚክስ ዝምድና ይቕይሮ እዩ። ርእሰ ተኣማንነት ዘለዋ ጓል ኣንስተይቲ መርዛማ ዝምድናታት ኣብ ምግዳፍ፣ ምትላል ምንጻግ፣ ኣንጻር ግህሰት ምዝራብ፣ ስምዒታዊ ጸወታታት ምእባይ፣ ከምኡ እውን ክብሪ ኣብ ምጥላብ ዝለዓለ ተኽእሎ እዩ ዘለዋ። እዚ ድማ ኣብ ቁጽጽር ዝምርኮሱ ሰባት ኣብ ሓደጋ የውድቖም ኣሎ ማለት እዩ። ገለ ውልቀ ሰባት ዝመርጽወን ደቂ ኣንስትዮ ብቐጻሊ ይቕሬታ ዝሓታ፣ ሕማቕ ኣተሓሕዛ ዝጻወራ፣ ወይ ድማ ከይገድፍወን ከይሓድግወን ዝፈርሓ ዓይነት ደቂ ኣንስትዮ እየን ብዙሕ ግዜ ተመረጽቲ ዝኾና ማለት እዩ። ርእሰ ተኣማንነት ዘለዋ ጓል ኣንስተይቲ ወይ ከዓ ሰበይቲ ግን ከምዚኣ ትርዳእ። ጉዳይ ሰላም፣ ጉዳይ ክብሪ ማተር ይገብራ እዩ። ከምኡ እውን ስምዒታዊ ድሕነት ዝምልከት ጉዳያት እውን ኣትኲራ እያ ትሰርሐሉ። ከምኡ እውን ብስምዒት ጥዕና ዘይብሎም ሰባት መብዛሕትኡ ግዜ ዶባት ኣይፈትዉን እዮም። ምኽንያቱ ዶባት ኣክሰስ ይድረት ስለ ዝኾነ። ሓምሻይ እውን ገለ ደቂ ተባዕትዮ ርእሰ ተኣማንነት ምስ ዘይምክብባር የደናገርዎ። እዚ ኣዝዩ ኣገዳሲ ስነ ኣእምራዊ ጉዳይ እዩ። ገለ ውሕስነት ዘይብሎም ደቂ ተባዕትዮ ንርእሰ ተኣማንነት ደቂ ኣንስትዮ ከምዚ ኢሎም ክትርጉምዎ ይኽእሉ እዮም። ላይክ ከምዚ ናዕቢ ከም ዝኾነ፣ ይወዳደራ ከም ዘለዋ፣ ዘይምእዛዝ የማዕብላ ከም ዘለዋ፣ ወይ ድማ ስልጣን ወዲ ተባዕታይ ከጥፍኣ ይጽዕራ ከም ዘለዉ ገይሮም ይሓስብዎ። ይገርም ግን ወደ ንምንታይ እዩ ግን እግዚኣብሔር ክፈጥረና ከሎሲ ወድን ጓልን ገይሩ ፈጠሮም እዩ ዝብል? ሓደ ዓብዪ ሓደ ንእሽተይ ኣይኮነን። ብተፈጥሮ ደረጃ እቲ ወዲ ናይ ባዕሉ ዝኾነ ስራሓት ክህልዎ ይኽእል እዩ። እታ ጓል ኣንስተይቲ እውን ካብ ሰውነታ ጀሚርካ፣ ካብ ልስላሴኣ ጀሚርካ፣ ካብ ኩሉ ነገር ጀሚርካ ድማ ዝኾነ ናይ ባዕላ ነገራት ኣለዋ። ካብዚ ብዝዘለለ ግን ሓንቲ ጓል ኣንስተይቲ ፈጣን ትኾነት፣ ንባዕላ ትተኣማመን፣ ጽቡቕ ተዛራቢት፣ ጽቡቕ ሰራሕተኛ ትኾነሲ ንምንታይ እዩ ስግኣት ዝኾኑ? ንምንታይ እዩ? ርእሰ ተኣማንነት ዘለዋ ጓል ኣንስተይቲ ብቐጥታ እያ ትዛረብ። ብቐጥታ ትዛረብ ተኾይና ድማ ፍትወትካን ጽልእኻን ባእስኻን ኩሉ ነገር ግልጺ እዩ ዝኸውን። ኣብ ቅድሚ ህዝቢ ክትመርሕ ትኽእል እያ እኮ። ርእይቶኣ ብግልጺ ትገልጽ ትኽእል እያ እኮ። መርዛማ ባህርያት ብዓርሰ እምነት ክትነጽጎ ትኽእል እያ እኮ። ገሊኦም ድማ ደቂ ተባዕትዮ ንደቂ ኣንስትዮ ድልዱል ርእሰ ዋጋ ዘለወን ብኸመይ ከም ዝሕዝወን ብስምዒት ተማሂሮም ኣይፈልጡን። ከዛ ሓንቲ ጓል ኣንስተይቲ ሲ በሳል ተኾይናትልካ፣ ብባዕላ ትተኣማመን ተማሃረት ተኾይናትልካ ሲ ከመይ ጌርካ ክትሕዛ ከም ዘለካ ኢኻ ትፈልጥ ዘለካ እምበር፣ ምንጻግ፣ ምጥቃዕ፣ ምግላል፣ ካልኦት ኣካላዊ ጥቕዓታት ምብጻሕስ እንታይ የምጽእዎ ኣይርደአንን። ስለዚ ኣብ ክንዲ ናታ ርእሰ ተኣማንነት ምኽባር ብኡ ኣብ ሓደጋ ዝወደቑ ኮይኑ ዝስምዖም ብዙሓት እዮም ማለት እዩ። ጥዑይ ተባዕታይነት ግን ርእሰ ተኣማንነት ዘለወን ደቂ ኣንስትዮ ኣይፈርሕን እዩ። ኢንተለጀንት ወይ ከዓ ሓያላት ደቂ ኣንስትዮ ድማ ስግኣት ኣይኮንኦምን እዮም። ንሳቶም የድንቕወን ደኣ እምበር ማለት እዮም። ምኽንያቱ ኣብ ጓል ኣንስተይቲ ምትእምማን ኣብ ልዕሊ ደቂ ተባዕትዮ ዝፍጸም መጥቃዕቲ ኣይኮነን፣ ንርእስኻ ምኽባር ጥራይ እዩ ማለት እዩ። ሻድሻይ ከዓ ርእሰ ተኣማንነት ዘለወን ደቂ ኣንስትዮ ኣቓልቦ ይስሕባ፣ ኣቓልቦ ድማ ቅንኢ ይስሕብ ማለት እዩ። ርእሰ ተኣማንነት ብተፈጥሮኡ ርኡይነት ይፈጥር እዩ። ሓንቲ ጓል ኣንስተይቲ ብባዕላ ትተኣማመን ጠንካራ ገለ ተኾይና ቶሎ ሰብ ይፈልጣ፣ ተረኣየት እያ። ብብዙሓት ሰባት እውን ናይ ምፍላጥ ባህሪ ኣለዋ። ሰባት እውን የስተብህሉላ እዮም። እዚ ርእሰ ምኽባር ንባዕላ ዘለዋ ቦታ፣ ስምዒታዊ ብልሓ፣ ሓቅነታ፣ ጥንካረኣ፣ ከምኡ እውን ውሽጣዊ ሰላማ ከም ዘሎ ሽዑ ብዙሓት ናብኣ ገለታት ንኽኸዱ ይገብሮም እዩ ማለት እዩ። ከምዚ ኮንፊደንስ ዘለዋ ጓል ኣንስተይቲ ትኾን ከላ ብዙሓት ሰባት ንዓኣ ካብኣ ንኽመሃሩ፣ ካብኣ ንኸጽናንዑ ብዙሕ ነገር ክሓትዋ ስለ ዝኽእሉ ማለት እዩ። ከምኡ እውን እዚ ርኡይነት መብዛሕትኡ ግዜ ቅንኢ ይስሕብ እዩ ዝበልኩኹም ከዓ፣ እናወፀት ብዝኸደት ቁፅሪ ኣብ ዙርያኣ ዘለዉ ሰባት ብዙይ ብዘይበሃል ምኽንያት ናቕንኢ ስምዒት ተሰሚዕዎም ከፍርስዋ እዮም ዝደልዩ ማለት እዩ። ገለ ሰባት ርእሰ ተኣማንነት ዘለወን ደቂ ኣንስትዮ ዝነቕፍሉ ምኽንያት ስለ ዝቐንኡ እዩ። ኣብ ጎኖም ወይ ከዓ ኣብ ጎነን ኮይኖም ዘይረኣዩ ኮይኑ ስለ ዝስምዖም እዩ። ወይ ድማ ብሕቡእ ተመሳሳሊ ትብዓት እንተዝህልዎም እውን ብውሽጦም ዝምነዩ ዓይነት ሰባት እዮም። ቅንኢ ብስነ ልቦና ሓያል እዩ። ተደጋጋሚ እየ ዝሰርሕ ስለ ቅንእና። ቅንኢ ከቢድ ስነ ልቦናዊ እንትን ዘለዎ እዩ። ቀናኣት ሰባት ድማ መብዛሕትኡ ግዜ ንቕንኢ ስክፍታ ወይ ድማ ነቐፌታ ኢሎም ይቕይርዎ እዮም። ቀኒኦም እዮም ዘለዉ። ብዙሕ ነገር ካብ ውሽጦም ይፍጠር ኣሎ። ግን ድማ ከምዚ ስክፍታ ወይ ከዓ ነቐፌታ ከም ዘለዎም እናገበሩ ግን ይዛረብዎም ማለት እዩ። ነዚ እዩ ድማ ዕዉታት ወይ ድማ ርእሰ ተኣማንነት ዘለወን ደቂ ኣንስትዮ ሓደ ሓደ ግዜ ብኢንተርኔት ዝያዳ ተሪር መጥቃዕቲ ዝፍጸመን። ስለ ዝተጋገያ ወይ ድማ ስለ ዝተሰሓሓታ ግና ኣይኮነን። ርእሰ ተኣማንነተን ኣብ ካልኦት ስምዒታዊ ዘይምቾት ስለ ዘለዓዕል እዩ። ሻብዓይ እውን ማሕበራዊ መራኸቢ ብዙሃን ኣብ ልዕሊ ርእሰ ተኣማንነት ዘለወን ደቂ ኣንስትዮ ጽልኢ ኣዕብዮ ኣሎ። ኢንተርኔት ንህዝባዊ ፍርዲ ኣዕብይዎ ኣሎ። ደቂ ኣንስትዮ ብኢንተርኔት ርእሰ ተኣማንነተን ክዛረባ ከለዋ መብዛሕትኡ ግዜ ከምዚ ዝስዕብ የጋጥመን እዩ። ኣካላዊ ምሕፋር፣ ጸርፊ፣ ምግፋዕ፣ ምድሃል፣ እዚ ጾታዊ ብዝኾኑ ነገራታ ድማ ንምሕፋር ምሙኳር፣ ናይ ሓሶት ወረ እናነዝሑ እውን ሽም ምጽላም ማለት እዩ። ንምንታይ? ምኽንያቱ ርእሰ ተኣማንነት ዘለወን ደቂ ኣንስትዮ ኣዝየን ዝረኣያ ስለ ዝኾና እዩ። ስለዚ ዝሽፍንኦም ዘለዋ እዩ ዝመስሎም። ርኡይነት ድማ ኣድናቖትን ጽልእን ይስሕብ እዩ። ሕዚ ኣነ ናብ ማሕበራዊ ሚድያ ተወፂኤ ዝኾነ እንድሕር ኣብኡ ተደጋጋሚ ዝረአ ተኾይነሲ ግዴታ እዩ ኔጌቲቭ እና ፖዘቲቭ ነገራት ክመፁ ማለት እዩ። ገለ ሰባት ደቂ ኣንስትዮ ብናጽነት ምዝራበን፣ ኣብ ቅድሚ ህዝቢ ክዕወታ ምፍታነን፣ ንኻልኦት ምምሃር ምጅማረን ወይ ድማ ተረኣይቲ ወይ ከዓ ብዓርሰ እምነት ምግላፀን እናረኣዩ ጥራይ እዮም ዝሓርቁ። እዞም ነገራት እዚኣቶም ስለ ዘለውወን ብቻስ ርኢ ኣቢሎም እውን ስቕ ኢሎም ይሓርቁ ማለት እዩ። ማሕበራዊ መራኸብታት ደቂ ኣንስትዮ መብዛሕትኡ ግዜ ብግልፂ ዝቕፅዓሉ ባህሊ ፈጢሩ ኣሎ። ብፍላይ ድማ ብግልፂ ዝዛረባ ደቂ ኣንስትዮ፣ ኮንፊደንስ ዘለወን ደቂ ኣንስትዮ ኣብቲ ማሕበራዊ ሚድያ ግዛዕ ትርእዩ ከም ትኾኑ ዘግ እናበልዎም እዮም ዝውዕሉ ማለት እዩ። ሻምናይ እውን ርእሰ ተኣማንነት ዘለወን ደቂ ኣንስትዮ ንፓትርያርካዊ ኣተሓሳስባ ይፈታተንኦ እየን። ኣብ ፓትርያርካዊ ስርዓታት ገለ ሰባት ደቂ ኣንስትዮ ጽግዕተኛ ኮይንካ ምጽናሕ፣ ካብ መሪሕነት ምውጋድ፣ ስምዒት ተገዛኢ ኮይንካ ምጽናሕ ወይ ልዕሊ ገዛእ ርእሰን ንኻልኦት ምሕጓስ ቀዳምነት ምሃብ እዩ ዝምልከት። ነዚ ደቂ ኣንስትዮ ህዝቢ እንትመርሓ፣ ብገንዘብ ናጻ እንትኾና፣ ንነብሰን ከምህራ ከለዋ፣ መርዛማ ባህርታት ወይ ከዓ እዚ ቶክሲክ ዝኾነ ሪሌሽንሺፓት ክነጽጋ ከለዋ ወይ ድማ ድምፀን ብዓርሰ እምነት እንትጥቀማ ስግኣት ይስምዖም ኣሎ ማለት እዩ። ንባህላዊ መሓውር ስልጣን ይዘርጋ፣ ስርዓታት ድማ እቲ ዝነበረ ምዝንባዕ ይቃወምዎ እዮም። ነዚ እዩ ድማ ሓያላት ደቂ ኣንስትዮ ሓደ ሓደ ግዜ ሓደገኛታት፣ ዓመፅቲ፣ ኣዝየን ዘመናዊ ዝኾና ስርዓት ዘይብለን ይበሃላ ወይ ድማ ንኽትቆጻጸረን ኣጸገምቲ ዝኾና እየን ዝብልዎን። ጎዳእቲ ስለ ዝኾና ግን ኣይኮነን። ዘይጥዑይ ትጽቢታት ስለ ዝፈታተና እዩ። ዘዳብል ስታንዳርድ ደቂ ኣንስትዮ ዝጋፈጥኦ ዘለዋ ከዓ ክነግረኩም ብጣዕሚ ዝገርመኩም ነገር ማለት እዩ። ርእሰ ተኣማንነት ዘለዎ ሰብኣይ መብዛሕትኡ ግዜ ሓያል፣ ፓወርፉል፣ ጻምእ ዓወት ዘለዎ፣ መራሒ፣ ዕዉት ወይ ድማ ጠንካራ ወይ ከዓ ስትሮንግ ተባሂሉ ይግለጽ። ርእሰ ተኣማንነት ዘለዋ ጓል ኣንስተይቲ ኸ ስዲ፣ ኩርዕቲ፣ ስምዒታዊት፣ ከባድ ወይ ከዓ ቱማች በቃ ኢላ ካብቲ ተፈጥሮኣ ወፃኢ ቱማች ዝኾነት ብዙሕ ዝኾነት ዓይነት እናገበሩ ይገልፅወን። ስርዓት ኣልባ ምዃና ከርእዩኻ ይፍትኑ ማለት እዩ። ርእሰ ተኣማንነት ዘለዋ ሰበይቲ ወይ ከዓ ጓል ኣንስተይቲ ስዲ ኣይኮነትን፣ ኩርዕቲ ኣይኮነትን፣ ከባድ እውን ኣይኮነትን። ርግእ ዝበለት እያ። በቃ ፍልጠት ኣለዋ። እንታይ እሞ ክግበር እዚ? እዚ ድርብ መለክዒ ክሳብ ሕጂ ኣብ ዓለም ደረጃ እውን ኣሎ እዩ። ኣብ ኩሉ ዓለም ኣሎ እዩ። መብዛሕትኡ ግዜ ዝገድድ እዞም ከምዚኦም ዓይነት ነገራት ዝገዱ ግን ኣብቶም ሃይማኖተኛታት ዓድታት እዩ። ሕብረተሰብ መብዛሕትኡ ግዜ ኣብ ደቂ ተባዕትዮ ምትእምማን ኣብ ደቂ ኣንስትዮ እናነቐፈ እዩ ዘብዕሎ ማለት። ብዙሓት ደቂ ኣንስትዮ ድማ ነቐፌታ ንኸይበጽሐን ጥራይ ብስምዒት ንነብሰን እናንቆልቆላ ዓመታት የሕልፋ፣ ግዝአን ይውድኣ፣ ንሳተን ድማ ይሓልፋ። እዚ ንደቂ ኣንስትዮ ዝፈጥሮ ስነ ኣእምራዊ ዕንወት ኣለዎ። ብሰንኪ ቀጻሊ ነቐፌታ ብዙሓት ደቂ ኣንስትዮ ከምዚ ዝስዕብ ክብላ ይጅምራ እየን። ንነብሰን ምጥርጣር፣ ብልሓት ወይ ከዓ ክእለተን ምሕባእ፣ ድምፀን ምዕፋን፣ ብዘይ ኣድላይነት ይቕሬታ ምሕታት ወይ ድማ ርኡይነት ወይ ከዓ ንኸይረኣያ ንኸይፍለጣ እውን ምፍራሕ ዘጠቓልል ክኸውን ይኽእል እዩ። ገለ ደቂ ኣንስትዮ ድማ ከም ዝስዕብ ይፈርሓ። ኣመራርሓ፣ ኣብ ቅድሚ ህዝቢ ምዝራብ፣ ማሕበራዊ መራኸብታት ምጥቃም፣ ርእይቶ ምግላጽ ወይ ድማ ክረኣያ እውን ክፈርሓ ይኽእላ እየን ማለት እዩ። እዚ ግና ድኻም ኣይኮነን፣ ብተደጋጋሚ ፍርዲ ዝፈጥር ስነ ኣእምራዊ ኩነታት እዩ። ርእሰ ተኣማንነት ከይህልወን ዝፈርሓ ደቂ ኣንስትዮ በጃኽን ነዚ ብጥንቃቐ ስምዓኒ። ውሕስነት ዘይብሎም ሰባት ንኽምቸዎም ንእሽተይ ምዃን ኣየድልየክንን እዩ። ደካማታት ፍጥረት ምዃን ኣየድልየክንን እዩ። ርእሰ ተኣማንነት ትዕቢት ኣይኮነን። ብባዕልኽን ትተኣማመና ኢኽን፣ ብዙሕ ነገር ትፈልጣ ኢኽን ማለት ብፍጹም ንኻልኦት ትጎድኣ ኣለኽን ኢኽን ማለት ኣይኮነን። ኣብቶም ሰባት ኣብ ባዕሎም ዘሎ ዘይውሕስነት እዩ ኣባኽን ዝገልጽዎ ዘለዉ ማለት እዩ። ድምፅኽን ጸገም የብሉን። ብልሕኻ ይቕሬታ ክትሓተሉ ዘለካ ነገር እውን ኣይኮነን። ስለዚ ይቅርታ ክትብላ ኣይግበአክን። ተዛረባ፣ ምርሓ፣ ሕወያ፣ ዕበያ፣ ዶባ ተቐምጣ፣ ከምኡ እውን ዓርሰ እምነት ክህልወክን ይግባእ። ሕብረተሰብ ነብስኻ ምኽባር ናዕቢ ምዃኑ ከእምነካ ኣይትፍቀደሉ፣ ኣይትፍቀድሉ። እዚ ነገር እዚ ፈጺምካ ኣይትፍቀድሉ። ርእሰ ተኣማንነት ብዘለወን ደቂ ኣንስትዮ ኣብ ሓደጋ ከም ዘለዉ ንዝስምዖም ሰባት ድማ ብቕንዕና ከምዚ ኢልኩም ንነብስኹም ሕተትዋ። ስለምንታይ እዩ ርእሰ ተኣማንነታ ዝርብሸኒ ዘሎ? ድምፃ ዘስግእ ኮይኑ ዝስምዓካ ዘሎ ስለምንታይ እዩ? ስለምንታይ ናጽነታ ዘይምቾት ይፈጥረልካ ኣሎ? ሓደ ሓደ ግዜ እቲ ጉዳይ እታ ሰበይቲ ኣይኮነትን። ሓደ ሓደ ግዜ እቲ ጉዳይ ኣብ ውሽጢ ተዓዛቢ ዘይሓወየ ዘይውሕስነት ስለ ዘሎ እዩ። ጥዑያት ሰባት ብዓርሰ እምነት እዮም ዝድረኹ። ብስምዒት ውሕስነት ዘይብሎም ሰባት ብእኡ መጥቃዕቲ ክስምዖም ይኽእል እዩ። ናይ መወዳእታ መልእኽተይ ከዓ ርእሰ ተኣማንነት ዘለዋ ጓል ኣንስተይቲ ሓደገኛ ኣይኮነትን። ንኻልኦት ንኽምቸዎም ንምግባር ንነብሳ እትሓድግ ወይ ከዓ ነብሳ ዘቋረጸ ሰበይቲ እያ ሓደገኛ ዝኸውን ማለት እዩ። ምናልባት ድማ ንገለ ሰባት ብሓቂ ዘፍርሕ ንሱ ክኸውን ይኽእል እዩ። ምኽንያቱ ርእሰ ተኣማንነት ዘለወን ደቂ ኣንስትዮ ብቐሊሉ ብፍርሒ፣ ብሕፍረት፣ ብመጭበርበርቲ ወይ ብህዝባዊ ርእይቶታት ክቆጻጸራ ስለ ዘይከኣል ማለት እዩ። ደቂ ኣንስትዮ ብዘይ መቕጻዕቲ ርእሰ ተኣማንነት ክህልወን ናጽነት ይግብአን እዩ። ርእሰ ተኣማንነት ደቂ ኣንስትዮ ይቕሬታ ክሓታሉ ዘለወን ነገር እውን ኣይኮነን። ምኽንያቱ ሓንቲ ጓል ኣንስተይቲ ኣብ ነብሳ ተኣምን ፈጺማ ከም ስግኣት ክትቁጸር የብላን። ስለ ዝሰማዕኹምኒ ኣዝየ እየ ዘመስግነኩም። ንሎሚ ዝነበረና ዛዕባ እዚ ይመስል ነይሩ። ርእሰ ተኣማንነት ዘለዋ ጓል ኣንስተይቲ ብማሕበረሰብ እናተገለለት፣ ኢቭን እየ ዝብለኩም ዘለኹ፣ ንመርዓ እኳ ዘይትሕተተሉ ኩነታት ኣሎ እዩ እሞ ካብዚ ነገራት እዚ ውፅእ ንኽብላ ምእንታን እዚ ይጠቅም እዩ ኢልኩም እትሓስብዎን ደቂ ኣንስትዮ ይኹን ንኻልኦት ሼር ምግባር ኣይትረስዑ ኢኹም። ብቐጻሊ ብኻሊእ ዛዕባ ክሳብ ንራኸብ ሰላም ንዓኹም ይኹን።